ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን መሳጢትን ዝበልክዋ ዛንታ ናትኩም ሓሳብ እውን እተድልያ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ ነቲ ዛንታ ላይክ ብምግባር ጀምርዎ። ልበ ኣዋልድ ዶ ልበ ኣወዳት ጠላም? ብፍትዊ ስምዖን ወዲ ቁስሙ ዝተጻሓፈ ጽሑፍቶ። ከም ሓቂ ደኣ ክርቢት ሸርጢጥኪ ልበይ ቃጺልክኒ። እንታይ ክዓብሰለይ ምስ ጠለምክኒ? ኣይትሓዝለይ እምበር ልቢ ወዲ ቦቕባቕ ምዃኑ ኣይትፈልጥን ዲኺ? ንዓኺ ክብል ካብ ዘይፈሓር ፍሒረ ፍቕሪ እንዳምጻኹልኪ፣ ንስኺ ግን ኮፍ ኢልኪ ትስሕቕኒ ነይርኪ። ኧረ ክንደይ፣ ኧረ ክንደይ ይኸፍእ እቲ ተግባርኪ። ሰብ ኮይነ ኣፍቂረ፣ ሓልየ፣ ኣኽቢረ፣ ኣጆኺ ኢለ ከም ቆልዓ እናሓቖፍኩኽስ እዚ ክትፈድይኒ ኣየ ጓል ኢለ ጥራሕ ስቕ ክብል መሪጸ። ምናልባት ጨካን ኣይኮንኩን፣ ግና ከም ካርታ ኣብ ልበይ ስኢለ ንመዋእል ኣይርስዖን እየ። ወረ ምሳኻ ኣለኹ እንዳበልክስ ንልበይ ጠዊኺ ኣብ ናትኪ ታኬላ ኣእቲኽስ ሕዚ ንዓይ ኣብ ጥራሕ ጎልጎል ትድርብይኒ። ኣብ ጎንኺ ከለኹ ለመጽመጽ መልሓስኪ ከም ኮርቦርታ ሸፊንኪ ኣብ ሰጥ ዝበለ ዓራት ተደቅስኒ ነይርኪ። ንሱ ኣይኮነን ግን እቲ ሓቂ። ብሓቂ ቃላትኪ ጌርኪ ኣብ ስሚንቶ ክተድቅስኒ ነይሩኪ። ብሓቂ ልቢ ጓል ንኽተርክበካ ቀረባ እያ፣ ንኽትፍንወካ እውን ኣብ ቀረባ እያ። እዋ መዓስ ደኣ ናብ ንቡር ተመሊሳ ንሰብ ክተጥዕያ? ወረ ናይ ፍቕሪ ቃላት ኣድራጋ ሓሶት ክሓርም ተሎስ መሊሱ እዩ ዘናቕጸኒ። ኣፍቃሪት ተመሲልኪ ኣብ ቅድመይ ክትበኺ ከለኺ ናይ ብሓቂ ኣፍቃሪት ኢኺ ትመስልኒ። እዋይ ልብኺ እኳ መትሓዚ ስኢነሉ ምዃኑ ኸኣ እንታይ ዘይገበርኪ? ጓል ሄዋን እንዲኺ ይብል። እዋይ ልበ ኣዋልድ ጥራሕ እየ ዝብል። ዘይምሱል መሲለ ገጸይ ምስ ተደምሰስኩ ኣለኹልኪ ትብለንስ ኣበይ ነይርካ? እዋ ወረ ካብ ቀዳማይካስ ዳሕራይካ ይገድድ። ምናልባት ቅርጸይ ርኢኻ ብፍቕሪ ሃነይነይታ ኣቲኻ ንቁሩብ ግዜያት ኣለኹልኪ ኢልካኒ ዘታለልካኒ ኣኽላኒ። ኣብ ገዛይ ምሳይ ከለኻ እታ ዘይትወድቕ መልሓስካ ከም መዓር ተዛሪባ ንልበይ ዘውደቐት። ድሕሪ ዝተወሰነ ባዕልኺ ትፈልጢ ዝበልካኒ ሰብ ንስኻ እኮ ኢኻ። ኣብ ጎነይ ኣሎ እንዳበልኩስ ምስ ብዙሓት ኣዋልድ ኣብ ፈቐዶ ዲስኮታት ትዕንድር ዝነበርካ ዶ ኣይኮንካን? ሓቀኛ ተመሲልካ ሕቋፍ ፍዮር ኣምጺኻ ይፈትወኪ እየ እንዳበልካ፣ ከምኡ እውን ንንውሕ ዝበለ እዋን ብፍቕሪ ኣጥሒልካ ግዳይ ዝገበርካኒ ንስኻ ዶ ኣይኮንካን? ምዃኑ ወዲ እንዲኻ እንታይ ክትገብር ከ? ብዘይካዚ እንታይ ግብሪ ኣለካ? ነቲ ኣብ ስራሕ ዝወዓልካሉ ክዳንካ ቀንጢጠ፣ ከምኡ እውን ነተን ኣናእሽቶን ካልሲኻ ኣልጊሰ ሰብ ንኽትኸውን ዝገበርኩኻ ኣነ ዶ ኣይኮንኩን? ናብ መርዓ ክንቀራረብ እንተለና ድሕር ድሕር ትብል ዝነበርካ ንስኻ እንዲኻ። ብሓቂ ጠላም ኢኻ። ብሓቂ ኣወዳትሲ ብነብስኹም እኳ ሃላያት ዓያሹ ኢኹም እንተበልኩ ኣይሓፍርን እየ። ግና ነቶም ጥዑያት ደኣ ይልክሞም ከይህሉ። ጠላም ምዃንካ ኩሉ ሰብ ይፈልጠካ። ኣለኹልኪ እንዳበልካ ናብቲ ትደልዮ ምስ ኣተኻ ኣይፈልጠክን እየ ዝበልካኒ ንስኻ እንዲኻ። ምፍቃር ደኣ የፍቅረካ እየ፣ ግን ጠላም ሰብ ኣይብርሀንን እዩ። እዋይ ልበ ኣወዳት ጥራሕ እየ ዝብል። እስኪ በሉ፣ እስኪ በላ፣ ልቢ መን እዩ ቀልጢፉ ዝጠልም? ልበ ኣዋልድ ዶስ ዋላስ ልበ ወዳት ሓሳብኩም ኣብ ኮመንት ኣቐምጡ። ብፍትዊ ስምዖን ወዲ ቅስሙ ዝተጻሕፈት ጽሑፍቶ። ክቕበሎ ኸቢዱኒ። ዘስንብድ ፍጻመ ብፍትዊ ስምዖን ወዲ ቅስሙ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፊ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር፣ ሳብስክራይብ ከይትርስዕዎ። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና።